ካብዚ ካብ ሚኒስትሪ ምክልኻል መሰናድኦ መደብ ዋልታ ዕዙዝ ሃገራዊ ሰላምታና ተቐበሉ። ከመይ ቀኒኹም? ዝኸበርኩም ተዓዘብትና፣ ካብዚ ብምቕጻል ፈንቅል ቅኑዕ ሕርያ ኣብ ትሕቲ ዝብል ቴማ ኣብ ወደባዊት ከተማና ባጽዕ ዝበዓል ዘሎ ታሪኻዊ ዝኽሪ ስርሒት ፈንቅል ምኽንያት ናይ ሎሚ ምድላዋትና ኣብኡ ከተኩር እዩ። ብናይ ሎሚ እዋናዊ ሓተታ ልሳን ዋልታ ድማ መደብና ክፍልም እዩ። ስርሒት ፈንቅል ዘይሃስስ ሕላገት ኣብ ትሕቲ ዝብል ኣርእስቲ ተዳልዩ ኣሎ። ንኺድ ናብ ልሳን ዋልታ። ስርሒት ፈንቅል ዘይሃስስ ሕላገት። ሃንደበታዊ፣ ቅልጡፍን ወሳንን ስርሒት ፈንቅል ሓደ ካብ ሕላገት ናይቲ ን30 ዓመታት ብዘይዕጸፍ መትከል መሪር ቃልስን መስዋእትን ናጽነት ዝጨበጠ ገድልን ተጋዳላይን ኤርትራ እዩ። እዚ ድማ ሰረት ናይቲ ንሸውሃት ዝምታን ዝርገት ሰላምን ብሉያት ኣደብ ዘትሓዘ፣ ኤርትራ ከም ሃገር ከቢራን ተሓፊራን ንክትቅጽል ዝገበረ፣ ሰላም ዝሕርያኡ ህዝቢ ዓንዲ ሕቖኡ ዝኾነ ሓይልታት ምክልኻል ኤርትራ እውን እዩ። ኣብ ዕድመ ቃልሲ ሰውራ ኤርትራ ንብቕዓትን ናይ ምግባር ክእለትን ሓይልታት ህዝባዊ ግንባር ዘጉልሑን ዓበይትን ወሰንትን ስርሒታት ተመዝጊቦም እዮም። ድሕሪ ናጽነት እውን ኣብ ልዕሊ ኤርትራን ህዝባን ዝተሃንደሱ ሓደገኛ ትልምታት ዝቖጸዩ፣ ቀይሕ መስመር ዝተንከፈ ተጻይ ፍዳኡ ከም ዝቕበል ብዘየዳግም መቕጻዕቲ ዘገንዘቡ ሓይልታት ምክልኻል ኤርትራ ኣብ ጉዳይ ናጽነትን ላዕላውነትን ሃገር ህዝብን ሕድገት ከም ዘየፍቅድን ኣድላይ ስጉምቲ ካብ ምውሳድ ዘይበኩር ምዃኑ ብግብሪ ዘርኣዩ ሓያሎ ወሰንቲ ስርሒታት ተፈጺሞም እዮም። ሎሚ እውን ተልእኾ ሓይልታት ምክልኻል ኤርትራ ድሕነት ህዝብን ሃገርን ከምኡ ድማ ሰላምን ምዕባለን ምውሓስ ክሳብ ዝኾነ ኣብ ተልእኾኡ ጸኒዑ ክቕጽል እዩ። ነቲ ብኸቢድ ቃልስን ረዚን መስዋእትን ዝተጓናጸፎ ክብሪ ከምኡ ድማ ሰላምን ሓድነትን ንምዕቃብ ወትሩ ኣብ መትከሉ ክጸንዕ እዩ። ምስ መሰናድኦ መደብ ዋልታ ኢኹም ዘለኹም ዝኸበርኩም ተዓዘብትና። ካብዚ ብምቕጻል ናብ ውዕሎ ታሪኽ ዝዝንተወሉ ገጻት ገጽና ኢና ክንመልሰኩም። ናይ ሎሚ መደብ ውዕሎ ዋልታ ኣብ ስርሒት ፈንቅል ዝተኻየደ መስተንክር ቅያ ጅግንነት ምስ ተሳተፍቲ ናይቲ ውዕሎ ዝገበርናዮ ዕላል ክኸውን። ንቐጣን ስጋለት ንምብታኽ ኣብ ዝተገብረ ዘስደምም ስርሒት ከመይ ነይሩ? ዝኽሮም ኣብዚ ዘተኮረ እዩ። ኣብ ኣድማስ ዝኽርታት እዮም ጥሒሎም ዘለዉ። ንኺድ ንቐጣን ስጋለት። ኣስገዶም ተወልደ ወዲ ተወልደ ኣብ 1982 ኣብ ሃዋህው ወፍሪ ቀይሕ ኮኾብ ሻድሻይ ወራር ክስለፍ ከሎ፣ ተስፋይ ደበሳይ ወዲ ፋርስ ኣብ 1984 ኣብ ውዕዉዕ ዕላላት ምድምሳስ ውቃው እዝ ናብ ሜዳ ኤርትራ ተጸንቢሩ። ክልቲኦም በዚ ናይ መኸተን ጽንዓትን ዕላል ቀዳሞት ተጋደልቲ ጎቢዞም ናብ መስተንክራዊ ስርሒት ፈንቅል ክሳተፉ ዕድል ረኺቦም። እጅሩ ስዋ ኢላ ብሰምሃር ክትከላ ብመሬት ብባሕሪ መእተዊ ትሓሪ። ህዝባዊ ግንባር ንከተማ ባጽዕ ሓራ ክገብር ተሃንዲዱ ኣይኮነን ተበጊሱ። ኣቐዲሙ ኣብ 1989 ዓመተ ምህረት ብዓመተ ወተሃደራዊ ዓወታት ዝዝከር ብዙሕ ውሽጣውን ስግረ ዶባውን ስርሒታትን መጥቃዕትታትን ኣካይዱ እዩ። ለካቲት 1990 ዓመተ ምህረት ዘይከም 77 ህዝባዊ ግንባር ብኹሉ ጎልቢቱ ነይሩ። በዓል ተስፋይ ደበሳይ ወዲ ፋርስ በቶም ኣብ 77 ተራ ዝነበሩ እሞ ሕጂ ኣዘዝቲ ዝኾኑ ታሪኽ ንምስራሕ ድሉዋት ነበሩ። ወዲ ፋርስ ምስ ብጾቱ ከምታ ፋልማይ ታንኩ ሒዙ ውግእ ዝተሳተፈላ ናይ ኲናት ባረንቱ 1985 ዝተሰምዖ ሓበን፣ ሕጂ ድሕሪ 5 ዓመት እውን ሓጎስ መላእ ኣካላቱ ከም ቆርበት ሸፈኖ። ወቂዕካያ እምበር ሽቶ ሊላይ ዘቢጥናያ እምበር ሽቶ ኣካልካ ነይሩ መልክዐኛ ጽቡቕ ዝንጽር ታንከኛ ማሕታ ቅንዑና ተፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ምዋጥዒ። ስለያ ክፍለ ሰራዊት 85 ነቶም ኣብ ወርሒ 10 1989 ዝመጽዎም ስለያ ኣሃዱ ክፍለ ሰራዊት 70 ኣስገዶም ዝርከባ ኣሃዱ ስለያ ዘድልያ መበገሲ ስእሊ ምስ ሃብዎም፣ ኣባላት ስለያ ነንክፍለ ሰራዊቶም መእተዊ ቦታ ከጽንዑ ገና ሰለም ኣየበሉን። ባሕረኛ ብባሕሪ፣ ታንከኛን ኣጋርን ብመሬት ናይ 0 ሰዓት ክጽበዩ ጸንሑ። ኣብዚ ዓቢ ዕድል ንምስታፍ። እቲ ንስዋ ኢላ ብሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ትኣሊ ፈንቅል እዩ ምኻይ። እቲ ምድላዋት ካብ ነብስና ጀሚርካ ብዓቢኡ ካብቲ ሓንጎል ጀሚርካ ካብቲ ድሌት ድሕሪኡ ከኣ ኣብቲ ምድላዋት ካብ ኣጽዋራትና ማለት እዩ። ኣጽዋራትና ቅድሚኡ ኩሉ ወርሒ ምሉእ ተዳሊና ኢና ቅድሚኡ። ዝውልወል ተወልዊሉ፣ ዝጸሪ ተጸርዩ፣ ዝቕየር ብረት ተቐይሩ፣ ነዳዲ ዝመልእ ነዳዲ መሊኡ፣ ጎደሎ ዝጸንሐ ተኳሲ ኹን ተተኳሲ ኩሉ ሬድ ኢና ኣብቲ ውሽጢ እቲ ቅድሚ እቲ ወርሒ ዝብለካ ዘለኹ። ምሉእ ሓበሬታ ተዋሂብና ኩሉ ኣጻፉ ተባሂሉ እቲ ሓበሬታ ተዋሂቡ። ኣሃዱ ተስፋይ ወዲ ፋርስ ክሳብ ንጹር ትእዛዝ ዝወሃባ ኣብ ወለት ሽኮር ኮይና ኣብ ንጡፍ ምጽርራይን ምድላዋትን እያ ወሪሓ። ብደረጃ እቲ ተሓጋጋዚ ሓለቓ ጠቕላሊ ስታፍ ዝነበረ ኣብቲ እዋን እቲ፣ ሃይለ ሳሙኤል ቻይና ማለት እዩ። ኣብ ዒን ዊን ንባዕሉ ብካርታ ምስ ሳንድ ሞዴል ዝተኣሳሰረ ዊን ብምሉኡ ሓላፊ ካብ ማእከልነት ቦጦሎኒ ንላዕሊ ኣብኡ ተኣኪቡ ሓፈሻዊ መግለጺ ተገይሩልና ማለት እዩ። ወራዳት ነይረን ሰዓብቲ፣ ወራዳት ነይረን ሰዓብቲ፣ ኣየ ጉባኤ ወረቲ ኣብ ማእከል ደርግሲ። ተስፋይ ወዲ ፋርስ ኣብ ኣኼባ ንጹር ሸቶኦም ምስ ተሓበሮም፣ ካብቲ መንጎ ፊስካን ዕልልታን ካብ ኣብ ጥቕኡ ዝነበረት ብጸይቱ፣ "ሕጂ እያ ናጽነት ኤርትራ መጽያ" ዝብል ምስ ሰምዐ፣ መዓስ ናብ ታንኩ ደይቡ ኣይተረድኦን። ገብረብርሃን ገብረሂወት ወዲ ባሻይ፣ ሓሰን እድሪስ፣ ኢሳያስ ካሕሱ ፋጁ ኣብኡ ጸንሕዎ። ክሳብ ናይ 0 ሰዓት ተሓቢኤን ዝወዓላ ታንክታት ህዝባዊ ግንባር ሞተረአን ክሳብ ዝትርባዕ ተወንጨፋ። እቲ ርስዋ ኢላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት። በዓል ኣስገዶም ብመገዲ መድሃኔ ደባስ ሸቶኦምን ናይ 0 ሰዓትን ምስ ተሓበሮም ኣብ ጥቓ ጸላኢ ስለ ዝነበሩ ከም ናይ በዓል ጆጋር ክፋጽዩን ጠያይት ክትኩሱን ኣይከኣሉን። ይትረፍሲ ዓሽ ኢሎም ክትኩሱ ዓወት ዝዓሞኸ ኢዶም ካብቲ ልሙድ ንላዕሊ ሓዲጉ ንታሕቲ መሬት ደግዲጉ መሬት ከንኩል ዝተረፎ ኣይነበሮን። ኣብዚ ርሱን ሃዋህው ንምስታፍ ኣብቲ ስርሒት ዝነበሮም ሃረርታን ትጽቢትን ብሓበን ሕጂ እውን ድሕሪ 35 ዓመት ኣዕሊሎምና። ተስፋይ ደበሳይን ኣስገዶም ተወልደን ሓደ ልሳን ካብ በበይኑ ቦታን ግዜን። ብፍላይ ብወገን በዓል ኣስገዶም ባሕሪ ይጨንወና ኣሎ ዝብል ዘረባ ይደጋገም ስለ ዝነበረ፣ ባሕሮም ናጻ ከውጽኡ መዓልቲ ነዊሓቶም ነበረት። ኣጅበ ቦሊ ምስ ፎርቶ መዓስከራት ኮይነ ምንኩቶ፣ ወቂዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ ኣካልካ ነይሩ። ዕለት 8 ለካቲት ዝጀመረ መጥቃዕቲ ባጽዕ ዕለት 11 በጽሐ። ብዘይካ ስጋለትን ውሽጢ ባጽዕን ኩሉ ብጽፈት ተዛዘመ። ካብ ከተጥቅዓ ክትከላኸለላ ትጥዕም ስጋለት ግን ግድን ክትጥቃዕ ነይርዋ። ስጋለት ብእግሪ ክትስገር ምፍታን ተኣምር ምኽሳት ኮነ። ተወሳኺ ካብ ፈቐድኡ ተኸብኪቡ ዝመጸ ሰራዊት ጸላኢ ኣብ ስጋለትን ርእሲ ምድርን ተኾሚሩ ክከላኸል ጀመረ። ስዉእ ወዲሳዕ መራሕ በጦልና እዩ ዝበልኩኻ፣ ንሱ እዩ በጊስና። ንሱ እዩ ጸዊዕና ካብታ ብርጌድ 34 ኣባና ምስ በጽሐ፣ መስርዕ ናይ ወዲ ባሻይ ተዳለዉ በላ ኢሉና። ተዳሊና። በጺሓና እታ መልእኽቲ። ተራ በዓል ጆጋር ኣኸለ። እንተስ ከም ኣሕዋታ ኣብ ፍርቂ ኣብ ቃልዕ ጽርግያ ደቃ ለኪማ ክትነድድ፣ እንተስ ገለ ፍታሕ ከተምጽእ፣ ንበዓል ወዲ ባሻይ፣ ሓሰን፣ ፋጁን ተስፋይ ወዲ ፋርስን ኣብ ከብዳ ሓቒፋ፣ ንብማዕዶ ዝከታተሉ ዝነበሩ ብጾታ ከብዶም ኣሕቂፋ ተበገሰት። ኣባላታ ግን መስዋእቲ ከም ቅቡል ወሲዶም፣ ብመሪሕነት ዘዋሪ ታንኪ ገሬ ወዲ ባሻይ፣ ታንኮም ብድሕሪኣ ትኪ፣ ብቕድሚኣ ቡምባ እናጉስዐት ተበገሱ። እዚ ሕጂ ኩሉ ነይርዋ። እቲ 14 ጥራሕ ዘይነበራ እምበር፣ እቲ ካልእ ኩሉ ኣለዋ። ሕጂ ኩሉ ግዜ ክትኣቱ ከለኻ ኣብ ጸላኢ፣ ብፍላይ ቀዋሚ እንተኾይኑ ንሱ፣ ተኹስን ምንቅስቓስን ኢኻ ትገብር። በቲ ፈኲስ ብረት ኹን ዋላ ብመድፍዕ። ዋላ እተን ቀዳሞት ዳእታ ጉልባብ ክትገብር ስለ ዘለካ፣ ተኮስና ርብዒ ምስ ከድና፣ ቀዳመይቲ ቡምባ ንህረም። ኣብ ሞተረ ወይ ከኣ ኣብ ነዳዲ ስለ ዘይሃረማ፣ ካብቲ ዝጸንሓ ፍጥነት ኣይጎደለትን እታ ታንኪ። ከም ተሃርመት ግን ፈሊጥና ኣለና። ኣብ ውሽጢ ፍርቂ ሕልፍ ክንብል ከለና፣ ናይ መወዳእታ ሽዑ ትህረም። ጆጋር ክልተ ግዜ ምስ ተሃርመት፣ ከም ኣሕዋታ ደው በለት። እቶም ወግሐ ጸብሐ ብጭርቃንን ሰሓቕን ኣብ ተዛነ፣ ብትብዓትን ቆራጽነትን ኣብ ግዜ ግጥም፣ ከም ማይን ጸባን ዝተወሃሃዱ ስድራ እዛ ታንኪ፣ ቱሬት ተተሃሪሙ ስለ ዘይክፈት፣ ህይወቶም ምስ ታንኮም ከብቅዕ እዩ። እቲ ቱሬት ድሕሪ ዘይተኸፍተ ክትወጽእ ኣይትኽእልን። መልሱ ይገጥም። ወዲኻ ኣላ። ክትወጽእ ኣይትኽእልን። ወላ ዘይተሃረምካ ጥዑይ፣ ንሳ ድሕሪ ተቓጺላ ኣብኣ ክትነድድ ትኽእል እያ። እሞ እንታይ ደኣ ገበሩ? እቶም ትማሊ ብሓደ ኣብ ጎኒ ታንኮም ትንፋስ ክወሃሃቡ ዝሓደሩ ኣርባዕተ ብጾት፣ በዓል ወዲ ባሻይ፣ ሓሰንን ፋጁን፣ ሎሚ ዕለትከ ነቲ ናይ ቅድሚ ሓሙሽተ መዓልቲ ህይወት ድዮም ከስተማቕሩ ወይስ ምስ ታንኮም እዩ ህይወቶም ክሓልፍ? ሓንቲ ዕድል ገበርና፣ ሕጂ ምስ ተሃርመት፣ ምስቲ ዕላማ ምስ ተጋጨወ እቲ ቡምባ ጽቕጢ ስለ ዝፈጥር ጋዝ፣ እቲ ማዕጾ ባዕሉ ተኸፊቱ። ኣብ ኲናት ክትኣቱ ከለኻ ኩሉ ግዜ ብህጁም ማዕጾ ኢኻ ዓጺኻ ትኸይድ። ምኽንያቱ ዋላ ከምዚኣ ንእሽተይ ስኮጆ ድሕሪ ኣትያ ኣብ ምድሪ ሃሪማ፣ ኩሉ ጠያዪ ስለ ዝኾነ ውሽጢ ቡምባታትን ነዳድን ቀልጢፋ ክትባራዕ ተኽእሎ ኣሎ ማለት እዩ። ባዕሉ ስለ ተኸፍተ ሕጂ ምስ ተሃርመት ምስ ጸቕጢ ትሬት ባዕሉ ክፈት። ተኸፊቱ ትሬት ምስ ተሃርመት ከም ዝበልኩኻ እቲ ኣብ ውሽጢ ዘሎ ጋዝ ትሬት ስለ ዝተኸፍተ ንዓና ጠቒሙና። ዕድል ሂብና ማለት እዩ። ንፋስ ስለ ዝረኸበ ቀልጢፉ ወፂኡ። ሕጂ ኣርባዕቴና ከምዛ ዝበልኩኻ ቦታና በበይኑ እዩ። ኣውሲሳ ቅድሚት እዩ። ሓደ ንየማን እዩ በይኑ። እቶም ክልተ ኸዓ ቅድሚትን ድሕሪት ኢና፣ ድሕሪቲ ኣውሲሳ ማለት እዩ። ደሓር ነብሰይ ተፈተሽኩ ኣነ፣ ቀልጢፈ እቲ ንፋስ ስለ ዝረኸብና፣ ነብሰይ ፍትሽ ፍትሽ ተበልኳ፣ ዋላ ሓንቲ ዘይብለይ። ፋጁ ብሎ እቲ ካልኣይ፣ ኢሳያስ ካሕሱ ይትበሃል። ፋጁ፣ ፋጁ ብሎ፣ ተሃሪምካ ዲኻ ብሎ፣ ኣይተሃረምኩን። ውጻእ በል። ንስኻ ውጻእ እሞ ብረት ካላሽን ክማላእ እየ ብሎ። ንሓሰን ከኣ ንገሮ ብሎ። ሕራይ ወጽእ። ንሱ ብኾፈኖ ውጻእ ብሎ፣ ብኾፈኖ ወጽእ። ኣጉራሲ ቦምባ ሓሰን እድሪስ ኣብ ውሽጢ እታ ትቃጸል ዝነበረት ጃጓር ተሰውአ። መራሒ መስርዕን ዘዋሪ ታንክን ገብረብርሃን ገብረሂወት ወዲ ባሻይ ዘሊሉ ክወጽእ እንከሎ፣ በቲ ከም ኣይሂ ዝዘንብ ዝነበረ ጠያይቲ ኣብ እግሪ ታንኩ ተሃሪሙ ተሰውአ። ጆጋርን ፋጁን ንዝተቓጸላ ታንክታት ብርጌድ 63ን ብርጌድ 23ን ድፋዕ ተጠቂሞም ናብ ብጾቶም ክሕወስሉ ዝኽእሉ ሓሳብ ክሓስቡ ተዘራረቡ። ብጽርግያ ጌርካ ናብ ሲኔማ ኣይዳ ምምላስ ዝከኣል ኣይኮነን። ዝነበረቶም ምርጫ ብባሕሪ እናሓንበስካ ምኻድ ጥራይ እያ። እዚ እውን ዋንነቶም ምዃኑ ተረዲኦም እዮም ዝቃለሱ ዘለዉ እምበር፣ ባሕሪ ንኽልቲኦምሲ ጋሻ እዩ። ንባዕኒ ፋጁ ብሎ፣ ባሕሪ ሓምቢስካ ትኽእል ዲኻ ብሎ። ኣይክእልን እየ ብለኒ። ኣይትኽእልን ኢኻ እወ። ኑ ብጽርግያ ንኸይድና። ብጽርግያ ምኽያድ ማለት ናብ ዕላማ ናይ ጸላኢ ምእታው እዩ። ከምዚኦም ሓይልታት ብባሕሪ ዝኸዱ ዘለዉ ብባሕሪ ኢና ንኸይድ። ድሕሪ ዘይትኽእል ኮይንካ ክፍትኑ እዮም እቲ ባሕሪ ነ ዕምቆቱ ንቋጸሮ እንተኾይንና ጸገም የለን፣ ባዕለይ ክሕዘካ እየ ብሎ። ፈቲነ እየ፣ ዋላ ሓንቲ ዝለዓለ ኣብዚ ይበጽሕ። ናይ ባሕሪ ዋላ ሓንቲ ጸገም ይበሃል የብሉን። ተታሒዝና ባሕሪ ንኣቱ። በይናይ ንወጽእ ኣለና፣ በይናይ ንኸይድ ኣለና፣ ሪኣና ስለ ዝነበራ፣ ኣርበጂ ሰዲደናልና። ኣርበጂ ሰዲደናልና፣ እቲ ከይተተንከፈ ዝወጸ ምሳይ ኢሳያስ ክሓስቡ ዝበልኩ ፋጁ፣ ንሱ ውጋእ። ኣብዚ ኩሉ ውዒሉ። ንሱ ዝባኑ ብምሉኡ ዝንግድዑ ኢዳኡ ኣብ ብርኩ ምስ ጎጆ ተወጊኡ። ፋጁ ብእግሩ ሰለይ እናበለ ጆጋር ደጊፍዎ ኣብ ኣጋ ምሸት ናብ ብጾቶም ተሓወሱ። ወዲ ባሻይን ሓሰንን ምስ ታንኮም ኣብ ፍርቂ ቀጣን ስጋለት በጃ ሃገር ኮይኖም ብጾቶም ፍርቂ ጉዕዞኦም ክዛዝምዎ ሕድሪ ገዲፎም ሓሊፎም። ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ። ሓደ ካብ ምስጢር ዓወት ህዝባዊ ግንባር ናይ ምግባር ወኒ እዩ። ሓበሬታ ካብ ታሕቲ ናብ ላዕሊ መጸ። ከባቢ 60 ዓቕሚ ሰብ ዝሓዛ ጋንታታት ስለያ ክፍለ ሰራዊት 70 ብመገዲ ስታፋቶም ገለ ክንገብር ዕድል ይወሃበና ዝብል። እዚ ኣሃዱ እዚ ብፍላይ ድሕሪ 87 ብዓቕምን ተመክሮን እናተመኮረ እዩ መጺኡ። ኣብ ናይ በዓል ኦም ሓጀር፣ ገርገፍ፣ ጾሮና፣ ዓዲ ዃላ፣ ብቐንዱ ኣብ ምድምሳስ እዝና ደው ዘዋህለሎ ተመክሮ ናይ ምግባር ዓቕሙ ኣብ ዘተኣማምን ደረጃ ክበጽሕ ኣኽኢልዎ እዩ። ልክዕ፣ እወ፣ ቅድሚ ሕጂ ተመክሮታት ነይሩ እዩ። ኣብ ጎላጉል ናይ ሰሜናዊ ምብራቕ ሳሕል ከምኡ ዘጋጠመ ውግኣት ንርኢ ነርና ኢና፣ ንሰምዖ ነርና ኢና። እዚ ብሰምሃር ዝተገብረ ውግእ ከምቲ ንብሎ ዘለና ግን፣ ኣብ ሓደ፣ ኣብ ትሕቲ ክሳይ ዝኾነ መሬት እዩ እዚ መሬት እዚ። ኩሉ ተሪእናዮ ክትሪኦ ከለኻ። ብንካን ሃባን፣ ተደቢርካ ትትኩሰሉ እንተዘይኮይኑ፣ ጠጠው ኢልካ ተድፍዓሉ መሬትን እምንን የብልካን። እሱ ስለ ዝኾነ ሕጂ ስጋብቲ ናይ ናቫል ቤዝ ምቁጽጻርን ካልእን ተራ ኣጋር ሓይልታትን መካናይዝድን ዝነበረ ቅልጣፈ ክትሪኦ ከለኻ፣ ኣዝዩ ዝድነቕ ከም ዝነበረ ኢኻ እቲ ታሪኽ ትገብሮ። ኣብቲ ከርስ ባሕሪ፣ ባሕሪ ኣብ ተወርዋሪ፣ በጣም ተጠቂ። ሕጂ ኣብዚ ሰዓት እዚ ሙሉእ ሙሉእ እቲ ተጋዳላይ ከም ተጋዳላይ ንብሎ ዘለና ብቕዓቱን ደረጅኡን ፍናኑን ላዕሊ እዩ ነይሩ ኣብቲ ሰዓት እቲ፣ ካብቶም ዝሓለፉ ተመክሮታት ኣብ ግምት ኣእትዩ ማለት እዩ። ብሓፈሻ ክትሪኦ ከለኻ ግን ብድሆታትና ከምቲ ንብሎ ዝነበርና፣ ብፍላይ ኣብ ናይ ባጽዕን ውጽኢቱን እቲ ብድሆ ካብ ጸላኢ ጥራሕ ዘይኮነስ ካብ ቅርጺ መሬት እውን ንባዕሉ ተራ ነይርዎ እዩ። እዚ ብድሆ ግን ግድን ክስገር ኣለዎ። ኣብ ወተሃደራዊ ኩነታት ነፍሲ ወከፍ ደቂቕ ናታ ዋጋ ኣለዋ። ብግዜ ኢኻ ሰብካ ትዕቅብ፣ ብግዜ ኸኣ ሰብ ተጥፍእ። ስሉጥ ኣብ እዋኑ ዝትግበር መጥቃዕቲ ኣብ ልዕሊ ጸላኢ ዘውርዶ ራዕድን ሽበራን ንወገን ዓቢ ስጉምቲ ንቕድሚት እዩ። ብእኡ መንጽር እቲ ጩራ ናጽነት ክገሃድ ዝኽእል። እታ ህይወት ትበሃል ዘላ፣ ምእንቲ ሃገር ኣብ ዝኾነ ይኹን ሰዓት ክትብጆ ክትውፈ ምዃና ከም ውዱእ እዩ ተወሲዱ። ከም ውዱእ ኮይኑ ኸኣ ተወዲኡ እቲ ገድሊ። ሕጂ እሱ ስለ ዝኾነ ሕጂ ነዚ ብድሆታት እዚ ንምስጋር፣ ነዚ ብድሆታት እዚ ታሽም ንምግባር እቲ ውሁድ ሃገራዊ ስምዒት እዩ ኣብ ከምዚ ደረጃ ዘብጽሓካ። ናይ ሓባር ሃገራዊ ስምዒት ኣለካ። ተሰዊእካ ሓንቲ ምዕራፍ ክትበጽሕ ምዃንካ፣ ተሰዊእካ እቲ ሓደ ተረፈ ነቲ ሓደ ክስዕባ ምዃኑ እንዳልና እንዳወደቕና እንዳተሳእናን ኢና መጺእና ነዚ ገድሊ እዚ። እሱ ስለ ዝኾነ ሕጂ ኣብዚ ምስ በጻሕና ንሕና ክነጉድል፣ ኣብዚ ምስ በጻሕና ተወፋይነትና ክነጉድል፣ ኣብዚ ምስ በጻሕና፣ ቆራጽነትና ክነጉድል ኣይንኽእልን ኢና። ሕጂ እውን ጉያ ንመስዋእትን ዓወትን ስለ ሓንቲ ባንዴራ። ብመገዲ ስታፋት ናህና ዝነበሩ እቲ ኣሃዱና እጃሙ ይግበር። ግን ምስዚ ዝቐነናዮ ንሕና ቁሩብ ዓቕሚ ሰብ ስለ ዘለና፣ እቶም ሰባት ናህና እውን ነዚ ዝበሃል ዘሎ ቅርጺ መሬት ክብድህዎ ይኽእሉ እዮም ከም ሰቦም ድብል ኣብ ሓንጎሎም ስለ ዝነበረ፣ ውህሉል ተመክሮ ብልዕሊ ኣባላቶም ስለ ዝጸንሖም፣ ነዚ ኣብ ልዕሊ ሓለፍቶም ኩሉ ግዜ፣ እቲ ጽቡቕ ነገር ናይ ህዝባዊ ግንባር ካብ ላዕሊ ንታሕቲ፣ ካብ ታሕቲ ንላዕሊ ዝበሃሉ ናይ ትእዛዝ ሰንሰለት ወይ ከዓ ሓሳባት ናይ ምቕራብ ተኽእሎ እንታይ እዮም እዚኦም? ኣብ ሰዓቶምን ኣብ ደቂቖም እዮም ዝፍጸሙ። ኣዛዚ ክፍለ ሰራዊት 70 ብጻይ ፊልጶስ ሓበሬታ ተቐበለ። ትሕዝቶ እቲ መልእኽቲ ብዝግባእ ተረዲኡ፣ ብመገዲ መድሃኔ ደባስ ክብገሱ ቀጠልያ መብራህቲ ወለዓሎም። ሕራይ ጽቡቕ። እንታይ እሞ ኹን? ስጋለት በዚ ኣሃዱ ዝበሃል ዘሎ ስለያ ናይዚ ክፍለ ሰራዊት ብኡ እቲ ፈተነ ክካየድ። ብምብራቕ ከኣኒ ገለ ክፋል ናይቲ ክፍለ ሰራዊት ከሎ እቲ ኣሃዱ፣ እዚ ኣጋር ከቢድ ብረት ንብሎ ናይ 46 ንብሎ ኣሃዱ መጸውዒኡ ነይርና። ምስ ሓይሊ ባሕሪ ተዛኒቖም፣ ከምኡ ተደመሩ ካብ ሓይልታት እውን ተዋጺኦም ክኾኑ ይኽእሉ እዮም። ብጃለቡ ጌርካ ንርእሲ ምድሪ ምእታው። እዚ ከም ሓሳብ ኣብ ዕለት 14 ኣብ ናይ ቅድሚ ቀትሪ ዝነበረ ግዜ እቲ ሓሳብ ተወዲኡ። እሞ ግዜ ክንወስድ የብልናን። ኩለን እተን ተሓቢረን ዘለዋ ኣሃዱታት ብኸምዚ ተሓበራ ተባሂሉ ብቐጥታ እቲ ትእዛዝ ናባና መጺኡ ናብቶም ተጋደልቲ ማለት እዩ። ኣብቲ ናይቲ ስለያ ኣሃዱ ገሌና ምሩኻት ኣብ ደጎሊ ክነጻሪ፣ ገለ ባጽዕ ክነጻሪ፣ ከባቢ 7 8,000 ምሩኽ ኣብ ትሕቴና ኣትዩ ዝነበረ ንዑ ንምጽራይ መደብ ተዋሂብና ነይሩ። ነዚ ገዲፍኩም ተቐላጢፍኩም ኣብ ከምዚኣ ተረኸቡ ተባሂልና መጺና፣ እታ ዕዳጋ መጺና ማለት እዩ፣ ኣብ ባጽዕ ማለት እዩ እቲ ከተማ። ኣብዚ ምስ መጻእና ኣከባቢ ሰዓት 3 ኸውን። ሓሳብ ቅቡል ኮይኑ ምስ ተረኽበ ሸቶኦም ተሓበሮም። መራሕቲ ጋንታታትን መሳርዕን ኣባላት ካብ ኩሉ ኣኪቦም ከወሃህዱ ጀመሩ። ቀዳማይ ዕማም ድማ ሸሸቶኻ ምንጻር ኮነ። ኣብ ኣሰላልፋ ኢና ኣቲና። ኣብ ነብሲ ወከፍ ዝግበር ህጁም ክንደይ ሰብ ንምድብ? ነዚ ቅድሚ ናብ ናይ ሸቶ ምብጻሕና ኢና ነቲ መግለጺ ንህብ ዘለና ባዕልና እቶም ሓለፍቲ ተረዳዲእና ማለት እዩ። ነዚ ሰላልፋና ወዲእና፣ ቅርጺ ሰብና ወዲእና፣ ኣስታት 60 ሰብ ዋላ ፍርቁ ተኣሃዱ ምስዚ ዝቐነ ኣብኡ ይትረፍ። ነዚኣ እንድሕሪ ሰጊርና ነዛ 900 ሜትሮ ካብኡ ዝዓቢ ስራሕ የለን ዝብል መደምደምታ ኩላህና ኪዳን ኣቲና ማለት እዩ። ኪዳን ንመስዋእቲ ከምቶም ዝቐደሙ ብጾቶም። መምርሒ ካብ ኣዛዚ ክፍለ ሰራዊት 70 ፊሊጶስ ናብ ሓለቓ ስታፍ ስለያ ክፍለ ሰራዊት ምሕረተኣብ ፍስሃየ ተዋህበ። ብጾት ናብ ሲኔማ ኣይዳ ተጸግዑ። መበገሲ ክሃጅምሉ ዝተደልየ ቦታ ገረብ ከወሎም። ምሕረተኣብ ፍስሃየ ኣብ ብርኽ ዝበለ ናይ ከባቢ ሲኔማ ኣይዳ ኮይኑ፣ በቲ ቀዲሙ ዝተፈተነ እሞ ዘይሰለጠ ምዕራባዊ ኣንፈት ስጋለት ቀጣን ገዲፎም ብሸነኽ ምብራቕ ክፍትኑ ሓሳቡ ኣቕረበ። በዚ ኣንፈት እዚ ጀላቡ ዝእሰራሉ በብናይ 100 ሜትሮ ፍልልይ ካሻስትሩስ ስለ ዘለዎ መዕቆቢ ተኾኖም ብዝብል ሓሳብ ምዃኑ ኣብርሃሎም። በዓል ኣስገዶም ከም መራሕቲ መሳርዕ እውን ምስ መራሕቲ ጋንታታቶም ተረዳዲኦም በቲ ንዕኦም ዝጥዕም ኣመዳድባን ዕጥቅን ተመያየጡ። እዚ ንኸይመጽእ ሕጂ ኣብኣ ምስ ኣተኻ ነብስኻ ምኽኣል ንመስሎ ስለ ዘየለ ኣብዚኣ ኮይና ነብስና ንኽኣል። ዓቕሚ ዘለዎ ሰብ ዋላ 50 ቦምባ ይሸከም። ኣብኡ ኮይኑ ምታን ድላዩ ክዋጋእ ማለት እዩ። ዓቕሚ ዘለዎ ሰብ ዋላ 30 ሸሪጥ ብሬን የልዕል ተባሂሉ ኣብቲ ምስ ተመለስና እቲ ኣወዳድባና ተዓራሪና ነዚ ዓቕሚ ናይ 60 ሰብ ዝኸውን ወዲብና ኣብ ነፍሲ ወከፍ ጉጅለ 10 ሰብ መዲብና። ኣብ ሓሙሽተ ክሳብ ሓሙሽተን ፈረቓን ጉጅለ ማለት እዩ፣ በብ10 ሰብ። ሕጂ እዚ ጉጅለ እዚ እንታይ እዩ ዝገብር? እቲ ሓደ ምስ ከደ ወይ ክውጋእ እኽእል እቲ ጉጅለ ጎድል ነቲ ሓደ ይትክኦ፣ እቲ ሓደ ነቲ ሓደ ትክእ። ከምኣ እናገበርና ብምልእታ እዛ ማይ ስጋብታ ጸግዒ ትበሃል ዘላ ማዕረ እንዳበረድ ብማይ ማይ እንተተጸጊዕና ካብኡ ወጺእና ኢድ ብኢድ ምትሓዝ ጥራሕ እዩ፣ ካልእ ተራ የብልናን ኢልና ኢና ንውድእ ኣብ ድሕሪት ማለት እዩ። እዚ ሕጂ ቅድሚ ምብጋስና ንገብሮ ዘለና እዩ። እሞ ሕራይ ደሓን ኣሰላልፋና ወዲእና ኣለና። ሸቶና ብግቡእ ክወቅዕ ኣብ ሰዓቱ ክውዳእ እንተኾይኑ ናይ መስዋእቲ ናይ መውጋእቲ ዝበሃል ከም ንእሽቶ ነገር ርኢኻ እዩ ዝስራሕ ዘሎ ሕጂ። ሕጂ እሱ ስለ ዝኾነ ካብዞም 60 ሰብ እዞም 40 ሰብ ኣብዚኣ መገዲ ተሪፍና እቶም 20 ሰብ ኣብ ኢድ ብኢድ ተተታሒዞም ስራሕ ክውዳእ ክእል እዩ። ስለዚ ነዚኣ ጥራሕ ነጽንዕ ተባሂልና ኢና ነንሕድሕድና ኪዳን ንኣቱ ማለት እዩ። እቶም ኣብኣ ነበርና ኩላህና እቶም ተጋደልቲ። 15 ለካቲት 1990 ካልእ ዛንታ ክስንድ ዓይና ኣፍጠጠት። ሰዓት 5:10 ኣጋ ዕራርቦ ናይ 0 ሰዓት ኮነ። ስለያ ክፍለ ሰራዊት ክብገስ ጉልባብ ክገብር መዳፍዕ ህዝባዊ ሰራዊት ካብ ፎርቶ ንጥዋለትን ርእሲ ምድርን ብደብዳብ ጸላም ከደኖ። ህዝባዊ ግንባር ኣብዛ እዋን እዚኣ ጎረሮ ጸላኢ ንምሕናቕ ቅድሚ ሕጂ ኣብ ዝኾነ ዓውዲ ውግእ ተኩስዎ ዘይፈለጥ ቦምባ ኣብ ልዕሊ ጸላኢ ኣዝነበ። ኣባላት እዚ ስርሒት ከምቲ ብምሕረተኣብ ፍስሃየ ባሕሪ ድሕሪ ሰዓት 4 ክገይሽ እዩ ዝተባህሎም ከይጎደለ ጸንሖም። ብዘይ ንሱ እውን ካልእ ንጉይኦም ዝዓግት ተጻብኦ ኣጓነፎም። ዘይገመትናዮ ዘይፈለጥናዮ እንታይ ጸኒሑ? ኦቴን ኣብ ዕለት 11 እተሃርመት መርከብ ካብዛ መርከብ እዚኣ ባሕሪ ዝጠለቐ ሬሳ ናይ ጸላኢ ብምሉእ ተኣኪቡ ኣብኡ መጺኡ። ከይር ዘይተረቐኒ። ከምኡ ተደመሮ ውሑድ ይኹን እምበር ናህና ኣብኡ ዝነበረ ስዉእ ኣብ ዕለት 11 ዝወደቐ እውን ኣብኡ ጸኒሕና እዩ። ስለዚ ሕጂ ናይቲ ማይ ጥራሕ ዘይኮነ ሕጂ እንታይ ከፊእና ጅምር ምስ ኣበልና ማይን ሬሳን ተሓዊሶም ምስጓም ከሊኦምና። እዋ ጸላኢ በቲ ዝተኻየደ ደብዳብ ሰብ ክተርፍ ክእል ኢልካ ኣይትሓስብን ኢኻ። በቲ ሽዑ ዝነበረ በቲሉ በቲሉ ግን ርእሱ ቀቢሩ ዝጸንሕ ኣብ ትሕቲ መዕቆቢ ዝጸንሕ ብዙሕ ጸላኢ ስለ ዝኾነ እታ ተኹስታ ደብዳብ ናህና ክተቋርጽን ንሕና ክንኣቱን ንሰን ኣብ ገምገም መጽየን ብኣጋር ክሕዛናን ሓንቲ ኮይኑ ንሕና ጎይና ከይንጽግዐን ናይ ቀላይ ሽግር መጺና። ተደመሮ ናይ ሬሳ ሰጊርካ ንምኻድ ሽግር ኮይኑ ካብተን ሽዱሽተ ጉጅለ ዝበልናየን እተን ሰለስተ ኣርባዕተ ጉጅለ ምስ ኣተዋ እቲ ማይ እውን ንባዕሉ ከይወፈረ ስለ ዝጸንሓና ከምቲ ዝበሉና ንገለ ሓኻይም ማዮም ከርሳነጦም ከርክቦም ገለ መለ ጀሚሩ። ስለዚ ሕጂ እንታይ ምግባር ሓሽ ብቐጥታ እንዳተራኸብና እንዳተራኸብና ኣብ ውሽጢ እቲ ማይ ጸላኢ ስርሑ ጀሚሩ ኣሎ። ምሽ ብሬን ፋጎት ኣብ ልዕሊ ሌና ተኹሲ ተጀሚሩ። እሞ እቶም ሰባት ወይ ንሕና ከዓ ሕጂ መሊስና ነብሰ ቅትለት ኣብዛ ማይ እዚኣስ ኣብ ልዕሊ ሬሳ ክንወድቕ እወ ንውጻእ። ኣወዳድባና ካብ 10 ናብ ሰለስተ ነምጻዮ። እቶም ሰለስተ ይጎዩ፣ እሶም ተወዲቖም ካልእ ትክኡ፣ ከምኣ እናገበርና ንግበራ እታ ጉያ። ኣብዚኣ ኢና ሕጂ ንወድቕ ማለት እዩ። ነዚኣ ተረዳዲእና፣ ገሊአን ጉጅለ ኸይር ካባና ከለዋ፣ እተን ቀዳሞት ጉጅለ ምጉያይ መፅዩ። ትረኣይ ኣብዚ ቴሌቪዥን ክትሪኣ ከለኻ፣ ሰለስተ ሰብ ወፂኦም፣ እታ ልክዕ እታ ኣወዳድባ ካብ 10 ናብ ሰለስተ ምስ ኣውረድናያ፣ ኣብታ ጸባብን ኣዋጣሪትን ግዜ ማለት እዩ፣ ብጥይት እንዳተሳሕተ ሰብ። ነዚኣ ምስ በልናያ፣ ሰለስተ ኣሕሊፍና። ሰለስተ ምስ ኣሕለፍና፣ ካልኣይቲ ጉጅለ ሰለስተ ኣተሲእና። እታ ሳልሰይቲ ጉጅለ ኣብታ 450 ሜትሮ ምስ ወደቐት፣ እታ ሳልሳይ ኣብኣ ወዲቑ። ወዲቕና ማለት እዩ። እንዳተካእና፣ እንዳተካእና፣ ሕጂ እታ ከም ሽቶ ንወስዳ ነበርና፣ 400 ሜትሮ ተጸጊዕና፣ ኣብ ኣፍ እንዳ በረድ ምስ መጻእና፣ ታንክላ ጀጓር ኣብኣ ኣላ ኮፍ ኢላ። ሻምብቆኣ ንውሽጢ ከሎ እያ ተሃሪማ። ሳልባታያ ንድሕሪት ናባና ኣሎ። ግፍሒ ቦታኣ ዋላ ኩሉ መታኾሲ እውን ንሱ ክጠቕመና ይኽእል እዩ፣ ብኣ ምስ ተጸጋዕና ኢና ኢልና ንሕና። ካልእ ኣብ ውሽጢ እዚ ካብ ዕለት 13 ስጋብ ዕለት 15 ዝነበረ ግዜ፣ 14 ንበሎ፣ ካብ ወደብ ብትግሬቶ እንዳምጻ ንረድኤት ንስርናይ ንህዝቢ ተባሂሉ ዝመጸ እንዳምጻ ድፋዕ ሰሪሖን ኣሎ። ኣብ ሰለስተ ኣርባዕተ ቦታ ቆሪጾን ኣሎ፣ ኣብ ጽርግያ ማለት እዩ። ሕጂ እቲ ድፋዕ ወይ ንዓኻ ወይ ንዐአን እዩ። ኣብኣ እንተነኺስካ ንሓዴኻ እያ ማለት እዩ። ስለዚ ሕጂ ኣብ ፍርቂ ባሕሪ ሸውዓተ ሰብ በጺሕና። እንደገና ተደሪቦምና፣ እንደገና ተደሪቦምና። ሰለስተ ሰብ ኣብታ ታንኪ ኣብ ሳልባታዮ ምምጻእ መጺኡ። እታ ስራሕ ትውዳእ ኣላ ማለት እዩ ሕጂ። በዓል ዓሊ ጃብር፣ በሪሁ በያን፣ ተገደም፣ ኣስገዶም፣ ተስፉ ጸጋይ፣ ደስበለ፣ ሃይለ ወልደኣምላኽ፣ ሳላሕ ዓፋ ዝርከብዎም ኣባላትን ካልኦትን እናተደረቡ፣ ነቶም ብረድኤት ህዝቢ ድፋዕ ሰሪሖም ምንቕ ምባል ኣብዮም ዝቐነዩ እምባሕ በልዎም። ወተሃደራት ጸላኢ ዘይተጸበይዎ ኩነታት ምስ ኣጋጠሞም፣ "ገቡ! ገቡ!" እናበሉ ብሃውሪ ቡምባታቶም ደርበዩ። እቲ ንጸላኢ ብንብረቱ ብጢቱ ዝብል ኣምር ኣብዚ ጸላሙን እንተኾነ ሰረቱ ይገደፈን። በቲ ናተን ናብአን እናደርበዩ ቀዳመይቲ ክሻ ኣፍረስዋ። ሃይለ ወልደኣምላኽ መራሒ ጋንታ ኸኣ ንላዕለዎት ኣዘዝቲ ነኺስና ኣለና ኢሉ ሓበሬታ ኣመሓላለፈ። ብጻዕቂ ቡምባ ምድርባይ። ካልኣይ ብኸላሽን ህጁም ምትሕሓዝ ምስአን ማለት እዩ። ኣብዛ ሰርክል ንብላ ዘለና፣ ካብዛ ሕጂ እዘን ታንኪ ዘለዋ ስጋብታ ጸባብ ክነጆ እንዳበረት ዘላ፣ ኣብኣ ሕጂ ጭርጭር ዓበደያ ክትመጽእ ማለት እዩ። ሕጂ ጸልማት ካሴና ስለ ዘሎ እንታይ ክግበረልኩም ምስ በሉና፣ ሕጂ ኣነ ሽዑ ብምንታይ ብድሕሪት እዮም ደርብዮምና እየ ድብል፣ ገምበል እውን ተጠቒሞም ይኾኑ እዮም እቶም ናህና። ንኸስ ምስ በሎ ሕጂ ሞርታራት ብድሕሬና ኣብ ከባቢ ሲኔማ ኣይዳ ከም ዝነበረ ንፈልጥ ኢና። በቲሉ በቲሉ ግን ቅድሚ ሞርታር ታንኪ ክብገሳ ምዃነን፣ ሓይልታት ናህና ክመጻ ምዃነን ተሓቢርና እዩ። ተነኺሱ ኣሎ እቲ ቦታ ማለት እዩ። ስለዚ ሕጂ ንኸሱ፣ እቲ ዝግበረልኩም ሓገዝ ክግበር እዩ እንዳተባህለ ብቐጥታ ነቲ እንዳ በረድን ውጽኢቱን ገምበል ተወሊዕና ቀጠልያ ክዳኑ እንዳንጸፍካ ብቡምባን ገለን እንዳቀተልካ እታ ጎልጎል እታ ቀዳመይቲ ሰርክል ኩነጆ እዘን ታንኪ ዘለዋ ሕጂ ነዚኣ ብምልእታ ተቋጺርናያ ማለት እታ ጎልጎል በይና ልክዕ ዓውዲ ኩዕሶ እያ ትመስል። ስለዚ ሕጂ እታ ስርሒት ኣብዚኣ እናሃለወት ከላ ብድሕሪት ብዙሕ ሰብ ተወጊእና እዩ። ኣብኡ ምስ ኣተና ከምኡ ንኩላህና ከምኡ ኣጋጢምና እዩ። ኣግፍሑለን ታንኪ ይኣትዋ ኣለዋ። ጸረ ታንኪ ከይሃርመልኩም የማን ጸጋም። እዚ ቅድሚ ሕጂ ትኮስ ዝነበረ እታ ታንኪ ኣላ ድያ የላን ኣረጋግጹ። እዚ ረሻሽ ኣበይ ኣሎ? ገለ ዝብል ካብኡ ናብኡ ሓጺር መልእኽቲ ይመሓላለፍ ነይሩ ብላዕሊ። ንኡ ንምግላህ ሕጂ የማነ ጸጋም እንዳበልና ከለና እቲ ምርዳእ ድሮ እውን ኦሬዲ እቲ ቡምባታትና ወዲእና ኢና። ታንኪ መጺኤናና ሓይልታትና መጺኤን እቲ ስራሕ ናይ ሓባር ኮይኑ ማለት እዩ። ዘይብልካ ንኹሉ ትኣሊ ፈንቅል ኢሎምኻ። ዕለት 15 ተስፋ ሓዚላ ን16 ኣርከበት። ዝወደቐ ይውደቕ፣ ጉዕዞኻ ቀጽል ዝነበረ ስርሒት እዞም ብጾት ኩነታቶም ከመይ ነበረ? ምስቲ ቅድሚኡ ክንርእዮ ዝቐነና፣ ምስቲ ክግበር ኣለዎ ዝበሃል ዝነበረ ኣብ ግምት የእቲናስ፣ ካብዞም 60 ሰብ እቶም 40 ተሰዊእና፣ እቶም 20 ነዛ እንዳ በረድ እንተተቋጺርናስ ሸቶና ተወዲኡ ኢልና ቃል ኣቲና ዶ ኢለካ ነይረ። እዚ እንታይ ኮይኑ ሕጂ? ብዝነበረና ኣወዳድባ፣ ብዝነበረና ተወፋይነት፣ ብዝነበረና ቅልጣፈ፣ ኣካላዊ ብቕዓት፣ ኩሎም እዚኦም ተደሚሮም ነቲ ንሕና ዝገመትናዮሲ እንታይ ገይሮሞ? ነቲ ክንስዋእ ኢና፣ ክንድዚ ሰብ ክንከፍል ኢና ኢልና ባዕልና ዝኣተናሉ ቃል፣ ንዕኦም ኣፍሺሎምሲ እቶም ብቕዓትናን ኣወዳድባናን ታሽሙ ገይሮም፣ ነቲ 40 ብክንደይ ኣምጺእናዮ? ናብ ኣርባዕተ ስዉኣት ኣምጺእናዮ። ሳላሕ ዓፋ፣ ገሬ ምልክት፣ መድሃኔ ቀይሕ ዕምበባ ኣብ ምስጋር ቀጣን ስጋለት ብቐጥታ ክስውኡ ከለዉ፣ ጎይትኦም ኮረረ ኸኣ ድሒሩ ኣርኪቡ። ዝተረፉ ኣባላት ግን ቀጣን ስጋለት ብባሕሪ ሰጊሮም እንዳ በረድ ምስ ተቖጻጸሩ ከግፍሑ እዩ ተሓቢርዎም። ኣስገዶም ንጸጋም ናይ እንዳ ነዳዲ እናግፍሐ ቡምባ ኢድ ኣብ መንጎ እግሩ ረኣያ። ከየዳለወቶ ግን ተልእኾኣ ገበረት። ተፈንጂራ ኸኣ ንመላእ ሰውነቱ በሳሰዐት። እቲ ግጥም ናይ ሞትን ህይወትን ስለ ዝነበረ፣ ወተሃደራት ጸላኢ ዝነበሮም ትሕዝቶ ኣብ ልዕሊ ወገን ፈነዉ። ኣብዚ ኸኣ ብዙሓት ግዳይ መስዋእትን መውጋእትን ኮኑ። ኣብቲ ከርሲ ባሕሪ፣ ባሕርያ ተወርዋሪ፣ ፈጣን ተጠቒሙ። ብሳላ እዚ ዕዉት ስርሒት፣ ባጽዕ ዕለት 16 ወርሒ 2 1990 ምሉእ ብምሉእ ኣብ ኢድ ዋናታታ ኣተወት። ብጅሆ ተታሒዙ ዝጸንሐ ሰላማዊ ህዝቢ ብሳላ ውሁድ ስርሒት ባሕርን ምድርን ናጻ ወጸ። ሕጂ ድሕሪ 35 ዓመት እውን እንተኾነ፣ ካብ ዝኽሪ ኣእምሮኦም ዘይፍለዩ ሰባት ወትሩ ዝረኣይዎም ኣለዉ። ሽዕ ቦቒሩ እዩ ዓዱ። መጽናዕቲ ተባሂልና ኣብ ሰምሃር ምስ ኣተና፣ ኣብ ዓድኻ ተመዲብካ ክትሰርሕ ቀሊል ነገር ኣይኮነን። ዋላ ኣብቲ ወፍሪ፣ ኣብ ዝኾነ ግማል፣ ኣብ ዝኾነ ጣል ገለመለ ዝረኽቦም ነበረ ደቂ ዓዱ፣ ኣብ ከባቢ ሽዕብ ይረክብ ነይሩ ብቲ ዓዱ፣ ከም ዝብለካ ዘሎ። ህላውነቱ ከም ዘሎስ ኣረጋጊጹ እዩ፣ ብታ መስዋእቲ ኣትዩ ሽዑ ንስድርኡ ማለት እዩ። ሕጂ እዚ ንባዕሉ ከም ዝብለካ ዘለኹ፣ ኣብኣ ኣቱ ምስ በልና ኣብኣ እዩ ተሰዊኡ። ኣነ ምስ ተሃረምኩስ ደሓር እዮም ዝነግሩኒ። ሃለዋት ናይ ምስ ፈለጥኩ ገለ መለ እሶም እዮም ዝነግሩኒ። ከምዚ ኮይኑ፣ ከምዚ ኮይኑ፣ ኣብ ከምዚ ቦታ ምስ በጻሕናስ ኣብ ከምዚኣ ተሰዊኡ። እቶም ካልኦት ዝብለካ ዘለኹ ንኣሽቱ እዮም። ንኣሽቱ ብንኣሽቶኦም ግን በላሕቲ እዮም። መድሃኔ ቀይሕ ዕምባባ ንብሎ ነይርና። ኣርቢጂ ካልኣይ መድፋዓጂ ኮይኑ ዝሰርሕ ነበረ እዩ። እቲ ሳልሳይ ገሬ ማለት እዩ፣ ገብረሂወት ንብሎ ኦፕሬተር እዩ። ቤት ትምህርቲ ሰውራ ዓባይ እዩ። እንጥብሎ ዕዳጋ ኩሉ ምስ ደርዓሞ፣ ዋለት ነባልበይ ኩሉ ምስ ገሰሞ። ሓደ ብዓቢኡ ነቶም ኣብኡ ዝወደቑ ዓበይቲ ኹኑ ንኣሽቱ፣ መሳቱና ኹኑ ሓለፍትና ኹኑ፣ ታራ ብደይ ንቡር ንምእንቲ ነዚኣ ሃገር፣ ምእንቲ ነዚኣ ባንዴራ ዕድሚኦም ንእስነቶም ከይበቐቑ ዝተሰውኡ በቲ ሓደ ተዘኻኽረካ፣ በቲ ልክዕ ማለት እዩ። ምኽንያቱ ተዘክሮታት ብዙሕ እዩ። ኣብ ልክዕ ድሕሪ መጺኻ እዞም ብጾት እዚኦም ከምዚ ክብለካ ዝጸናሕኩ፣ እዛ ደርፊ እዚኣ ክትድረፍ ከላ ኣብቲ ሽዑ ህሞት ኢኻ ምስቲኣ ደርፊ ትኸይድ ብሓሳብካ ማለት እዩ። እቲ ቦታ ኩሉ ይሰኣለካ። እቶም ውጻእ መዓት ዝኾኑ ተስፋይ ወዲ ፋርስን ፋጁን ንፋስ ናጽነት ከስተማቕሩ በቒዖም እዮም። ሕድሪቶም ስለ ናጽነት ኤርትራ ዝወደቑ ብጾቶም ከጽንዑ፣ ድሕሪ ናጽነት መስርዖም ከይበተኹ ወራር ወያነ ኣፍሺሎም ኣብ ዕማማት መንግስቲ እናተሳተፉ፣ ፋጁ ኣብ ንጡፍ ስራሕ ከሎ ግቡኡ እናፈጸመ ተሰዊኡ። ተስፋይ ወዲ ፋርስ እታ ኣብ ግዜ ዕረፍቲ ምስ መሓመድ ከልሚ እናተቓለሰ ከሎ ዝወጸቶ ሳጓ ወዲ ፋርስ ብተስፋይ ጆጋር ተተኪኣ፣ ካብ ታንኩ ከይወረደ ምስ ሜካ 74 ክፍለ ሰራዊት 42 ጌና ግቡኡ ኣብ ምፍጻም ይርከብ። ኣብዚ ሕጂ እዋን ህዝቢ ባጽዕ ጽሩይ ትንፋስ ዓዱ እናስተንፈሰ ንልምዓትን ህንጸትን ከምቶም ደሞምን ዓጽሞምን ዝኸፈሉ ደቁ ረሃጹን ደሙን እናዛረየ ንሱ እውን ንርጉጽ ምዕባለ ይቃለስ ኣሎ። ለበዋ እዞም ብጾት እምበኣር እዚ ክዕቀብ እዩ። መጽሓፍ ጅግንነት ተረስሪሱ ታሪኹ ባሕሪ ይምህር ኣላ ኣፍ ኣውፂኡ ድፋዓቱ ገድላዊ ሜዳ ዓለም ኣብነት ሰኒዳቶ ኣያ ሓወይ ናቱ ዝያዳ። ጀጓር ኮማንደር ታይ ሓወልቲ ጅግና ምስ ሰሜን ታቦት ምስ መሳለሚና ንግደታ እሞ ብሓባር ባጽዕ ውረዱ ደቂ ንድምቀት ጸሓይ እናሓደረ ዝበርህ ዋላታቱ ዘሕብን ናይ ወለዶታት ታሪኽ ዓይኖም ሰለም ከየበሉ ኣብ ዘኢቶ ንኣተው እናሳብ እናደመዩ በሪ ናጽነት ዝርሓው ዓይኒ ማይ እንተበልናዮ ፀሓይ ወርሒ እንተበልናዮ ከዋኽብቲ እንተበልናዮ መዓሰብ ዝዓብይዎ። ርሑስ ቅንያት ታሪኻዊ ዝኽሪ ስርሒት ፈንቅል እንዳበልና ናይ ሎሚ መደብና ኣብዚ ንዛዝም። ድሕሪ ክልተ ሰሙን እዩ ክኸውን ምርኻብና። ደሓን ቀንዩ። ፈንቅል ቅኑዕ ሕርያ።